حدشتي زمناዊ ነፈርቲ ኩናት ኣብ ባጽዕ ተራእየን ኣብ ወደባዊት መዕረፎ ነፈርቲ ከተማ ባጽዕ ተራእዩ ስርዓት ብልጽግና ናብ ዶባት ኣጽዋራትን ዕጥቅን የጓርተሎ ኤሚራት ዓረብ ኣብ ምዕራባት ትግራይ ተጸሚዱ ትርከበላ ኣብ ክልላት ኣምሓራን ኦሮሞን ክልል ዓፋርን ክልል ትግራይን ዘሎ እዋናዊ ምዕባላታት ንስርዓት ብልጽግና ዓበይቲ ሓደጋታት ተወዲቖዋ ይርከብ ኤርትራ ኣብ ባሽባርጋ ሚስጥራዊ ነፈርቲ ኩናትን ደሮናትን ኣብ ዝብል ሓድሽ ፍርሒ ዝፈጥሮ ድራማ ናይ ዝቕንያ ሰቕጣጥ ኤርትራ ዝመጾ መዘዝ ይመስል ሎሚ እውን ኣብ መዕረፎ ነፈርቲ ወደባዊት ከተማ ባጽዕ ሓድሽቲ ተራእየን ዘይፈልጣ ነፈርቲ ኩናት ሰራእየን ዝብል ሓበሬታ ምንቅስቓስ ነፈርቲ ዝካላኸለቲ ትካል ተዘርጊሑ ይርከብ እዘን ነፈርቲ ቅድሚ ሕጂ ኣብ ኤርትራ ተራእየን ዘይፈልጣ ምዃነን ኤርትራ ብዛዕባ ዘለዋ ወታደራዊ ዓቕሚ ሚስጥራዊ ስለዝኾነ ዝርዝራት ምርኻብ ኣሸጋሪ ምዃኑ እዩ እቲ ሓበሬታ ወሲኹ ተገሊጹ ማሊ ኣብ ክልል ኣምሓራ ላዕለዎት ኣመራርሓ ኣዘዝቲ ኣሳፊራ ዝነበረት ነፋሪት ወዲቓ ከም ተሓምሸሸትን ኣብ ዝነበሩ ላዕለዎት ወታደራውያን ኣዘዝቲ ሙሉእ ብሙሉእ ከም ዝሞቱን ካብ ክልል ኣምሓራ ዝወፁ ሓበሬታ እናተዘርግሐ ይርከበሎ ስርዓት ብልጽግና ነዘጋጢምዎ ዝርከብ ዘሎ ናይ ነፋሪት ሓደጋ እዩ ኣብኣ ዝነበሩ ወታደራውያን ኣዘዝቲ ክሳብ ሕጂ ዝርዝራዊ ሓበሬታ ኣይዘርግሓን ኣሎ ስርዓት ብልጽግና ነቲ ኣብ ክልላዊ ኣምሓራ ዘጋጠሙ ዓበይቲ ስዕረታት ይሽፍን እዩ ጸኒሑ ኣብ ዝሓለፈ ቅንያት ላዕለዋይ ወታደራዊ ኣዛዝን ካልኦት 4 ዓጀብቱን مستقطلو فانو نزي حبريتا أب جزئون ساعتون مزرقحو سرعة بالسجنا هالو خبلينا تختاتيلنا تعزيمنا نيرنا تحري إجن من جستمر خبرتنا إثيوبيا اتي جنرال سرعة قبو تفوتيمو بمبال سئلتات سمين حبريتات كزرقحات خطاتيلنا حزيون زقات يمو زبهار زلو ناي نفاريت حدقا أبو زنوارون وتدراوان أزستي بعلمان يوم كنكتاتلهم كنعزبو منا سرعة بالسجنا بسماين بمدرن أب كل الأمحرة فتسو ما يتعمن عبيت سعرتات نتسكمه كابتا سراويت سكاب العلوات والتدراوان أزستن مرحتن كناتن إن خسارة يزخيد زلو سرعة بالسجنا إنترنت مسمار تليفون مولق بمولق عطيو أب كللات أمحران أرومون ككايدو زغني كنات عبيت سعرتات قات إموو سراويتو عبيت معسكراتون دفعاتون راح ريحو يهدم كم زلات مالي كاب كلل أمحرا عبيت زيناتات تزرق حركب بتوسخي فانوت مالين أقداسيت استراتيجيات كتما أب تحتي كتر مئتاو قسقساتونا كتما أديس أبابا كالوت عبيتي كتماتاتن ناي كل الأمحرة نقنقاي ركب كم زلو مسي قداي تتحيزو تبصابات الناوص يركب فانو زرقي حواز ركب زلو حبريتا سرعة بالسجنا كونات كل الأمحران كاب جمر نفلا ماجزي كاب شومونتا كتماتات 10 ورداتات سرعة قات إموا مولو بمولق معسكراتن كالوت نجاراتون قديفون دحريت كم زهادمن كم زن سحابن فانو تمالي زرقي حواز ركب زلو زرزراو بصاب قليتسن طقيسنن يركب الله قال كاب تعبيتو تدراوي معسكراتو ونزركب درونات مدفعات تنكتاتن أقداسي أصوراتن عتقن لوجستيكاون عور حرحو ايو سرعة بالسجنا ناكالوت كبابيتات بفلاي كعانا بهردار نهادا ميركب بخمس عينات من قدي نزيد اتصابات اصفيروا تمالون فانو نفاس موجاس تبحالة قداسيت كتما نمبرا سيمين كل الامحران مسمر زخانت اب تحتي كتتصرو بمئتاو ابتا ختما بمخان سئلتاتنا مرخبتات زرقحو يركبالو فانو زرقحو وزركب زلو حبريتا اب كنداي عاقنتو ميتي سرقاقص مخانو كابزي قداي كتفلتن كتردأنا يتشجرن سرعة بالسجنا مولو كنات انصار ايرترا تግራይን ቅድሚ ምካያዱ ነቶም ንስቶም ኮይንዎም ዝርከቡ ዘለው ፋኖን ግንባር ሓርነት ኦሮሞን ኣቀዲም ካም ብድምሳስ እዩ ካብዚ ዝሓለፈ ቅንያት ተትሒዙ ኣብ ክልላት ኣምሓራን ኦሮሞን ብፍላይ ከዓ ኣብቲ ኩናት ዝካየደሉ ቦታን ዘቦታትን መስመር ኢንተርኔት ቴሌፎንን ብምዕጻው ነዚ ኩናት ከካይድ ፈቲኑ ነዚ ነገራት ኣጥፊኢኻ ሰራዊቱ ብኸቢድ ከምዚ ዓይነቱ መንገዲ እናጠፈአ እዩ ዝርከብ ዘሎ ካብ 18 ከተማታት 13 ወረዳታት ሰራዊት ፌደራል መንግስቲ ኢትዮጵያ ኣብ ክልል ኣምሓራ ሙሉእ ብሙሉእ እናስሕቡ ማለት ኣብ ክልል ኣምሓራ ከካይዶ ጸንሐ መጠነ ሰፊሕ ኩናት ብስዕረቱ ተደምዲሙን ክንብል ንኽእል እዚ ሕጂ ናብ ከተማ ባህርዳር እናተኣኻኸበ ርክብ ዘሎ ፌደራል መንግስቲ ኢትዮጵያ ነቲ ተሪፍዎ ዝርከብ ዘሎ ቦታታት ናይ ክልል ኣምሓራ ኣጽኒዑ ክሕዝ ድዩ ዋላ እኳ እናንሰሓበ ናብ ቦታታት ኣዲስ ኣበባ እዩ ከቐንዕ ንከታተሎ ንዕዘቦን ኩነታት ክኸውን እዩ ኣኖ ጀሚርዎ ዘሎ መጠነ ሰፊሕ መጥቃዕቲ ንድሕሪት ከይምለስን ጀሚርዎ ዘሎ بمنجدي يحيي لهم زلان بمنجدي تفرما بيلوت مالي ملأخطات تحلفون يرو إذا حجي عبايتان كتاتولون عزبون زلنا عبيت مقبلتات نفانو هزبي كل الأمحران عبيت عوتات اتي عبلي لوز الله سراوت فيدرال سراوت بالسجنا بعبيو خعا من قستيناي تهاجر وردت سعرات كوينو يركب حوحات سراويت إثيوبيا تخبيبنا قبل كسيسو حوحات بزرقحو حدش مجلسي أبز قرابة أوان تفتص مجلجت مجلسي وجنا أديس أبابا ناب تجري زنت أتصرح حدش وتدراو مدلات كم زجبر كم زلو كسيسو لهم منجست إثيوبيا حزد ما أنا سفيحنا يأسوارن سراويت من قصاص بمجوار جزيف وتدراون عامن ناب تجري بمتسجعن ناب كالي داق ما خناتنا متاو أب من هذا يزركب كبل حوحات كسيسو لهم
ሕወሓት ንህዝቢ ትግራይ ስምምዕነት ፕሪቶርያ ከተግብር ከም ዝደልን ምንጻር ደኣ እዚ ሓደገኛ ሳዕቤን ዘለዎ ወታደራዊ ምድላዋት መንግስቲ ኢትዮጵያ ጠጠው ኢሉ ብመሰረት ስምምዕነት ፕሪቶርያ ናብ ልዝብ ከኣቱ እምበር ናብ ካልእ ዳግማዊ ኩናት ከኣቱ ፍጹም ድሌት የብልናን ክብል ገሊጾም። ብወገን ሕብራት ሃገራት ሕብራት ኣፍሪካ ዘባዊ ማሕበረሰብ ዓለም ከቃላሕ ፀንሐ መተሓሰብታት ብምንዳድ ዳግማይ ኩናት ከይውላዕ ግብራዊ ስጉምቲ ክወስዱ ድማ ንሕወሓት ፀዊዖም። እንተኾነ ግን እቲ ምንቅስቓስ ኣበየናይ ከባቢታት ከም ዘጥቅዕ ሕወሓት ብመግለጺ ኣይቐመጠን። መንግስቲ ኢትዮጵያ ንፃወር ዘሎ ካልእ ዝር ዳግማዊ ኩናት ደው ይበሉ ብምባል ሕወሓት ካብ ብሓድሽ ክስ ቀሪቡ። ኣብ መንጎ ኣዲስ ኣበባን መቐለን ብሓደ ወገን ኣብ መንጎ ኣስመራን ኣዲስ ኣበባን ወጥሪ እናኣረገ ኣብ ዝኸደሉ ዘሎ እዋን እዩ ሕወሓት ነዚ ኣዘራራቢ መግለጺ ዘርጊሑ ዘሎ። መንግስቲ ኢትዮጵያ ዛጊድ ብዛዕባ ትኽሲ ይኹን ሓድሽ ወታደራዊ ምንቅስቓስ ዝህቦ ግብረ መልሲ የለን። እዚ ናይ ሎሚ መግለጺ ኣብ እዋን መጀመራ ቀዛፊ ኩናት ትግራይ ዝነበረ ወጥርን ምዕባለታትን ዝዘኻኽር ኮይኑ ኣሎ። ኩናት ትግራይ ኣብ ፈለማ ሕዳር 2020 ኣቆጻጽራ ኣውሮፓውያን ቅድሚ ምውልዑ ሰራዊት ፌደራል ናብ ትግራይ ናይ ምምካብ ምንቅስቓስ የካይድ ብምንባር ኣብታ ክልል ተዋፊሩ ዝነበረ ሰሜን እዚ መጥቃዕቲ ክወስድ ከም ዝተገደደ እዮም መራሕቲ ትግራይ ኣብቲ እዋን ገሊጾም ነይሮም። ብኻልእ ብዝሓለፈ ቀዳም ኣብ ኣዲስ ኣበባ ኣብ ዝወፀቶ መግለጺ እውን ኤርትራ ሰራዊታ ኣብ መሬት ኢትዮጵያ ክተዋግእ እያ ጠሊባ። ሚኒስተሪ ጉዳይ ወፃኢ ጊዶን ጌዲማውስ ናብ ኤርትራ ዑስማን ሳሊሕ ሰደደ መልእኽቲ ኤርትራ ኣብ ሰሜናዊት ምብራቕ ዝርከብ ላዕላዊት መሬት ሒዛ ከም ትርከብ ዘላን ከሲሱ እዩ። እቲ መልእኽቲ ኣስመራ ንዘተ ቅርብቲ ክትከውን ዝፀውዕ እዩ። ድሕሪ ኩናት ትግራይ ናብ ላዕላዊ መሬቶም ከም ዝተመለሱ እናተኸላኸለት ፀንሐት ኤርትራ ምስ ኢትዮጵያ ዕጥቕ ዝበለ ዳግማዊ ኩናት ኢትዮጵያ ኣትያ ዘላ። ኮነሬል ተስፋ ብርሃን ባህልቢ ተሰዊኡ። ጋዲም ተጋዳላይ ኮነሬል ተስፋ ብርሃን ባህልቢ ወዲ ቀሺ ብ17 ጥሪ ኣብ መበል 69 ዓመቱ ዕድሚኡ ብሕማም ኣብ ሮማ ኢጣልያ ተሰዊኡ። ኣብ ወርሒ ለካቲት 1976 ኣብ መስርዕ ተጋድሎ ሓርነት ኤርትራ ዝተሰለፈን ኣብ 1987 ምስ ተጋድሎ ሓርነት ኤርትራ ማእኸላይ መራሒነት ሳግም ናብ ህዝባዊ ግንባር ሓርነት ኤርትራ ተጸንበረን ተጋዳላይ ተስፋ ብርሃን ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ማእኸልነት ባጦሎኒ ድሕሪት ናጽነት ድማ ኣብ ሓይልታት ምክልኻል ክሳብ ብደረጃ ማእኸልነት ክፍለ ሰራዊት ንህዝቡን ንሃገሩን ብተወፋይነት ዘገልገለ ሃርበኛ እዩ። ስውእ ኮነሬል ተስፋ ብርሃን ባህልቢ ወዲ ቀሺ በዓል ሓዳርን ኣቦ ክልተ ደቅን እዩ። ስነ ስርዓት ቀብሩ ድማ ተማሊት 9 ለካቲት ፍርቂ መዓልቲ ኣብ መቃብር መኻነ መቃብር ሃርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ጋሊም ተጋዳላይ ኮነሬል ተስፋ ብርሃን ባህልቢ ወዲ ቀሺ ተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል።